ኣብዛ ክብርቲ ዕለት ንፋቐር እንዳ ኣሕዋት ንጻወት፣ ተራኺብና ከለና ኣብዛ ዕለት፣ ተረካቢ ኮነ እዚ ህይወት እዚ። ኣብዛ ክብርቲ ዕለት ንፋቐር እንዳ ኣሕዋት ንጻወት፣ ተራኺብና ከለና ኣብዛ ዕለት፣ ተረካቢ ኮነ እዚ ህይወት እዚ። ብኣጋጣሚ ዒድ ኣላድሓ ዝቐርብ ዘሎ ትሕዝቶታት መደባት ኤሪ ቲቪ ገና ቀጻሊ እዩ ዘሎ። ገለ ካብ ትሕዝቶታቱ ድማ ንተመክሮ ኣሰልጣኒ ዮናስ ምሕረተኣብ ፋፋ ናይ ምስልጣን ተመክሮ ኣብ ኩዕሶ እግሪ ዝድህስስ ዕላል ክህሉ እዩ። ከምኡውን ወፍሪ ኣብ ትምህርቲ ዝብል ናይ ካልኣይን ሳልሳይን ዲግሪ ዝወዱ ኣብ ርሑቕ ትምህርቲ ኣብ በዓል ቻይና ከይዶም ዝተምሃሩ እዮም። እዞም ተምሃሮ እዚኦም ንሃገሮም ዘስምዩ ዳግማይ ዕዉታት ኮይኖም፣ ብሉጻት ኮይኖም ኣብቲ ቤት ትምህርቲ ዝወጹ እዮም። እዚ ድማ ነቲ ኣብ ትምህርቲ ዝግበር ዘሎ ወፍርታት ዘርኢ እዩ ማለት እዩ። ከምኡ እውን ዕላል ምስ ኣውቲስታ ዝብል ብቐጥታ ክህልወና እዩ። ኣውቲስታታት፣ እዞም ኣውቲስታታት እዚኦም ካብ ግዜ ብረታዊ ቃልሲ ኣብ ቃልሲ ጀሚሮም ዝነበሩ እዮም። ክሳብ ሕጂ ድማ ኣብዚ ሞያ እዚ ዘለዉ እዮም። ተመክሮኦም ምስ ቃልሲ ዝነበረ ናይ ኣውቲስትነት ስጋዕ ሕጂ ከመይ ኣሎ ከዕልሉና እዮም። እዝን ካልእን ትሕዝቶታት ክህልወና እዩ። እቲ ወግዓዊ ጽምብል እውን ካብ ዞባ ዓንሰባ ካብ ከረን እዩ ክፍኖ ማለት እዩ። ቅድሚ ምውዳእና፣ ነዞም ነዚ በዓል እዚ ኣብ ፈነወ ድሕሪ መጋረጃ ኮይኖም ዝሰርሑ ዘለዉ ኣባላት ሚኒስትሪ ከነላሊ ብልታ። ሕራይ፣ ኣብዚ ምሳና ዝወዓሉ ኣባላት ስቱድዮ፣ ኤዲተር ሜሮን ደበሳይ፣ ድምጺ ልዋም ገብረመድህን፣ ካሜራ ፊልሞን ኣብርሃም፣ ግራፊክስ ሰላም በእምነት፣ ቴክኒክ ኢሳያስ የማነ፣ ሰላም ተኽላይ፣ ኣወሃሃዲ ስቱድዮ ድማ ተኪኤ መኮነን ጻዕዲ እዮም ነይሮም። ከምኡውን ነዚ ዘለናዮ ስቱድዮ ዘማዕርጉ ብኣጋጣሚ ንምምዕራግ ዒድ ኣል ኣድሓ ኢሎም ዳይመንድ ፈርኒቸር ኣብ ሴድያን ጣውላን ማለት እዩ። ከምኡውን ሸላማይ ደሞዝ ርእሶም እዮም ነይሮም። ኣዚና ኢና ነመስግን። ነስረ። ኣወሃሃድቲ መደብ ቴሌቪዥን ኣብዚ ምሳና ዝወዓሉ ኣለም ዮሃንስ፣ ወዲ ገነጠው፣ ተስፋኣለም ገብረስላሴ፣ ጴጥሮስ መንግስ፣ ዓሊ ዑስማን፣ ኣዲብ ዓብዱ እዮም ነይሮም። ምሳኹም ከኣ ኣብዚ ዝወዓልና። مرة أخرى مشاهدي الأفاضل، نتمنى لكم عيد سعيد وكل عام وأنتم بخير، وقت شيق وممتع نتمناه لكم مع برامجنا، وأدام الله أعيادكم وكل الأفراح. ሕራይ ነስረዲን፣ ደጊምና ንመላእ ህዝቢ ኤርትራ እንቋዕ ናብዚ ክቡር በዓል ዒድ ኣል ኣድሓ፣ ዒድ ዓረፋ ኣብጽሓና እናበልና፣ ምስ ዘለናዮ ኩነታት ናይ ኮቪድ 19 እውን ርሕቐትና ብምሕላው ማስክ ክንጥቀም ከም ዘለና፣ እቲ ግቡእ ጽሬት ኣእዳውና ምሕጻብ እውን ከነርስዕ የብልናን። በዚ ኣጋጣሚ ድማ ዮሃና ክብሎም ዝደሊ፣ ኣብ ቅድመ ግንባር ተሰሪዖም ንሕሙማት ናይ ኮቪድ 19 ኣብ ምእላይ ዘለዉ ሓኻይም፣ ንሓይልታት ምክልኻል ኤርትራ ድማ ኣዚና ኢና ነመስግን። እንቋዕ ናብዚ ክቡር በዓል ኣብጽሓና እናበልኩ፣ ንኹሎም ኣባላት ስቱድዮን ኣባላት ዜናን ድማ እንቋዕ ኣብጽሓና እናበልኩ፣ ምስ ተረፉ መደባት ኤሪ ቲቪ ኢና ክንገድፈኩም። ደጊምና ርሑስ በዓል። ሰላም፣ ከመይ ትኾኑ ክቡራት ተዓዘብቲ? ንህዝቢ ኤርትራ ብሓፈሻ፣ ንተኸተልቲ እምነት ምስልምና ኸኣ ብፍላይ ርሑስ ዒድ ኣል ኣድሓ ኣል ሙባረክ ክኾነልኩም ንምነ። ኣብ ናይ ሎሚ መደብ ከኣ ኣብ ስፖርታዊ ጉዕዞ ዕዉት፣ ኣብነታዊ ከምኡ ድማ ውጽኢታዊ ዝኾነ ዜጋ ሒዝናልኩም መጺና ኣሎና። ሰናይ ምክትታል። እንተኾነ ግን ዝያዳ ሕልፊ ስሙ ብፋፋ ትብል ሳጉ እዩ ዝልለ። ኣሰልጣኒ ኩዕሶ እግሪ ክለብ ደንደን ድማ እዩ። ኣብ ከተማ ዓሰብ ዝተወልደ ፋፋ ወዲ 6 ዓመት ምስ ኮነ ስድራ ቤቱ ናብ ከተማ ኣስመራ ከባቢ ማይ ተመናይ ስለ ዝገዓዙ ንሱ ከሎ ጌና ናብ ናይ ስፖርት ዓለም ንክላለ ግዜ ዘይወሰደ። ከባቢ ማይ ተመናይ ከኣ ኣብቲ እዋን ንስታድዩም ኣስመራ ብዘለዎ ቅርበት ሓያሎ ተጻወትቲ ኩዕሶ እግሪ ብቐረባ ንክፈርዩ ምኽንያት ኮይኑ እዩ። ስድራ ቤት ኣቶ ምሕረተኣብ 11 ውሉዳት ዝፈረየት ኮይና፣ ዮናስ ከኣ መበል ሓምሻይ ውሉድ እዩ። ንኣተዓባብይኡ ዝምልከት ድማ ዮናስ ብፍቕሪ ማሚቑ እዩ ዓብዩ። ናይ ትምህርቲ ግዜኡ ከኣ ይከታተል እኳ ተነበረ፣ ግን ፍቕሪ ስፖርት ማለት ኩዕሶ እግሪ ይስዕሮ ስለ ዝነበረ፣ ኣብ መንጎ ትምህርቲ ገዲፉ ኩዕሶ እግሪ ክጻወት ይውዕል ከም ዝነበረ እዩ ዝዝክር ዮናስ። ዳርጋ ትምህርቲ እኳ ብዙሕ፣ ካብ ብንኣሽቱና ዳርጋ ኣብ ኩዕሶ እዩ እቲ ክስታይና ነይሩ። ብዙሕ ኣብ ትምህርቲ ዳርጋ ትምህርቲ ገዲፍና ኣሎ ኩዕሶ ንፃወተሉ፣ ብሕልፊ ኣብ ካልኣይ ቀዳማይ እንዳተማሃርና ከለና ሲ ኣብ እንዳ ፈቐዱ ኢና ንመሃር ነርና። ዳርጋ መብዛሕትኡ ግዜ በቃ ኣብቲ በረኻ ኩዕሶ ንፃወተሉ እዩ ዝበዝሕ ነይሩ ካብቲ ንመሃረሉ። ካብኡ ድማ ካብ ሳልሳይ ስጋብ ሻድሻይ ከዓ ጀግኖች ቤት ትምህርቲ ተማሂርና። ካብ ሻብዓይ ሻሙናይ ከዓ እንዳ ስላሴ ተማሂረ። ካብ ታሽዓይ ክሳብ 11 ድማ ኣብ ቤት ትምህርቲ ሳንታ ኣና፣ ሕጂ ሰማእታት ኣሎ፣ ኣብኡ መሃር ኣለኹ። ኣብኡ ተማሂረ። ኣብ 11 ትምህርተይ ምስ ገበርኩ ግን ኣጋጣሚ ጉዳይ ሃገር ደሪኽና ንሜዳ ወፅየ ማለት እዩ። ንዮናስ ዝያዳ ፍቕሪ ኩዕሶ ንክሓድሮ ምኽንያት ዝኾነ፣ ኣብቲ እዋን ኣብ ከተማ ኣስመራ ዝካየድ ዝነበረ ናይ ምምሕዳራት ውድድራት እውን፣ ከምኡ እውን ኣብ ስታድዩም ኣስመራ ዝካየድ ዝነበረ ርሱን ግጥማት ምዃኑ እዩ ዘኪሩልና። ኣብቲ እዋን ዝነበሩ ብሉጻት ተጻወትቲ ንዮናስ ምስ ብጾቱ ዓቢ ስእሊ ንክስእል ደሪኽዎ፣ ብሉጽ ተጻዋታይ ንምዃን። ኣብ ገዛውቱ ማለት ማይ ተመናይ ዘካየዶ ዝነበረ ግጥማት ከኣ ክእለትን ብስለትን ከጥሪ ብምጅማሩ፣ ብዙሕ ከይጸንሐ እዩ ስሙ ኣብ መላእ ገዛውቲ ከምኡ ድማ ናይ ምምሕዳራት ዝካየድ ዝነበረ ውድድራት ክገንን ጀሚሩ። በዚ ድማ ዓበይቲ ክለባት ክጥምትኦ ጀሚረን እየን። እንተኾነ ግና ዮናስ ኣብ ዓበይቲ ክለባት ክጽንበር እናተባህለ ናብ ሃገራዊ ቃልሲ ናብ ሜዳ እዩ ወጺኡ። በዚ ድማ ካብቲ ንሱ ዝፈትዎን ዝሓልሞን ዝነበረ ዓውዲ ስፖርት ክፍለ መሪጹ። እንተኾነ ዮናስ ናብ ቃልሲ ንክጽንበር ዘገደዶ ምኽንያት እንታይ እዩ? ፋፋ። ዳርጋ ኩሉ እዩ። ኣብ ገዛውትና ብሕልፊ ንሕና ኣብታ ዝነበርናላ እንዳ ሮዚና ባር ትበሃል ባር ነይራ ኣብ ጥቓና። ሕጂ ኣብኡ እዮም ዝሰትዩ ነይሮም። ኣብኡ ክሰትዩ ከለዉ ሕጂ ምስ ጸገቡ ንዝሓለፈ ኣንተ ወንበዴ እንዳበሉ እንዳረገጾ እንዳሃረሞ ክኸዱ ከለዉ ንኣሽና ነርና ሽዑ፣ ቁሩብ ክስታይ ይገብረካ። እንታይ ስለ ዝኾነ እዮም ትብል። ደሓር ከኣ ከምዚ ዝበልካዮ ከኣ ኣብ ችቸሮ እታ ኤልፓ ዋልያ ተጻወቱላ ግዜ ዳርጋ ረጋጊጾም እዮም ኣውሪዶምና። ናይ ጸሓይ ነርና ዝከረኒ ሽዑ። ዳርጋ ሽዑ ግዜ ብዙሕ ግፍታት እዩ ነይሩ። ኣብ ገለ ቦታ ከምዚ ተገይሩ፣ ኣብ ገለ ቦታ ከምዚ ተገይሩ ይበሃል ነይሩ። ደሓር ከኣ ምስ ኣቦይ ቀጻሊ እዩ ድምጺ ሓፋሽ ዝሰምዕ ነይሩ። ሕጂ ኣነ እታ ቀዳም ቀዳም ኣብቲ ሶኒ ስጋብ ዓርቢ ትምህርቲ ስለ ዝነበርና፣ ቀዳም ቀዳም ግን ቀንዲ ፍጻሜታት ናይቲ ሰሙን ቀጻሊ እየ ዝሰምዓ ነይረ። ሕጂ ገለ ተዓዊትና፣ ገለ ከምዚ ገይሮም፣ ገለ ክትሰምዖ ከለኻ ናይ ብሓቂ ክሳይ ትኸውን። ደሓር ማለትሲ ንበዓል ኤልፓ ክትጻወት ሽዑ ግዜ ችፖሊኖ ክትኣቱ ዓቢ ነገር እዩ። ግን ብዙሕ ኣታሽሙ ኣይነበረናን። በቃ መዓስ ኢና ሻዕብያ ኬድና ህዝባዊ ተጋዳላይ ንርኢ ከምኡ ሓሳብ ነይርና። ኣጋጣሚ ከኣ እቲ ከምኡ ኩነታት ምስ በዝሐ ዳርጋ ገዛውትና ብምሉኣትና ኢና ኬድና እየ ክብለካ ክእል። ዳርጋ ኣብቲ ተዓሊም ኣፍዓበት ኩላ ደቂ ማይ ተመናይ ኣብኣ ተራኺብና ማለት እዩ። ሽዑ ግዜ እቲ 90 ኩሉ እቲ ገዛውቲ ክስቶ ከይዱ ክስቶ ከይዱ ዝስማዕ ስለ ዝነበረ ንሕና እውን ሽዑ ኣንታ በዓል ክስቶ ከይዶም እንታይ ንኺድ እምበር ሕጂ ተባሂልና፣ ምስ ፋጨ ዝበሃል ዓርከይ ነይሩ፣ ቴድሮስ ተስፋይ ዝበሃሉ ከኣ ነይሮም ብኻልእ ቦታ ዝመጹ፣ ብሓንሳብ ምስኦም ወሪድና ማለት እዩ። ኣብ ሜዳ እውን እንተኾነ ንዮናስ ምቹእ ዝኾነ ናይ ስፖርት ሃዋህው እዩ ጸኒሑ። ኣብቲ እዋን ኣብ መንጎ ሓይልታት ክፍላተ ሰራዊት ከምኡ ድማ ክፍልታት ዝካየድ ዝነበረ ስፖርታዊ ውድድራት ንዮናስ ዝኽሩ ንክሕድስን ብክእለቱ ኸኣ ንብጾቱ ከሕብን እዩ ተራእዩ። ኣብቲ እዋን ዝነበረ ስፖርታዊ ንጥፈታት ህዝባዊ ግንባር ከመይ ነይሩ ዮናስ ዝኽሩ ኣለዎ። ኣብቲ ናይ ሓይልታት ትጻወት እንዲኻ፣ ጥዑም እዩ። ብሕልፊ ኣብኡ ዘሎ ስምዒት፣ ኣብኡ ዘሎ ተሳዒርካ ተመጺኻ፣ እቶም ሓይልኻ ሓንሳብ እቲ ምሳሕኻ ከማን ደፍኦ ምሳሕ የለን ተባሂሉ እዩ ክሳይ ዝግበር። ሕጂ ኣጋጣሚ ካብዚኣ ምስ ኣተና፣ ኣብዚኣ 3 ወርሒ ምስ ገበርና ኣስመራ፣ ድሕሪ ኣስመራ ማለት እዩ፣ ንዓሰብ ኢና ኸድና። ዓሰብ ምስ ከድና ኣጋጣሚ ናይቲ ናይ ዓሰብ ክለባት ጸወታ ክጅመር እዩ ገለ ይበሃል። እሞ ኣብ ሪፋይነሪ ኢኻ ሓለዋ ነይረ ሽዑ፣ ኣነ ምስ ሪፋይነሪ ክጻወት ኢለ ምስኦም ትሬን ይገብር። ትሬን ምስ ገበርኩ ሽዑ፣ "እባ፣ እዚ ደኣ ንፉዕ እዩ" ገለ ኢሎም ሽዑ ክሕዙኒ ደልዩ። ደሓር ናይ ክፍለ ሰራዊት ከኣ ሓቲተ ነይረ። ኣጋጣሚ፣ ፍሉጣት ተጻወቶ ስለ ዝነበሩ፣ ንዓና ክሳይ ዝገብረና ስኢንና፣ ንዓና ጥምተና ስኢንና። ብድሕርዚ ናጽነት ኮይኑ፣ ዮናስ ምስ ብጾቱን ህዝቡን ኮይኑ ንናጽነት ከስተማቕራ ጀመረ። ብድሕርዚ ኸኣ ኣሃዱ ናይ ዮናስ ኣብ ዓሰብ ብምንባራ፣ እዚ ተጻዋታይ ብቐሊል ዘይኮነ ኣገባብ እዩ ናብ ስታድዩም ኣስመራ ንክምለስ ቃልሲ ጀሚሩ። ኣብ ከተማ ዓሰብ ስፖርታዊ ውድድራት ናይታ ከተማ ዳግም ክጅምር ስለ ዝተወሰነ ግን ንፋፋ ጥዑም ብስራት እዩ ነይሩ። እንተኾነ ኣብዚ ውድድር ንምስታፍ ዮናስ ካብ ሓለፍቱ ፍቓድ ክረክብ ነይርዎ። እቲ ቀዳማይ ብድሆ ዝኾነ ኸኣ ንፋፋ ኣብ ዓበይቲ ክለባት ዝተጻወተ ምስ ዘይምንባሩ ናብቲ ቦታ ከይዱ ንክጻወት ዕድል ኣይረኸበን። እንተኾነ ኣብ ናይ ኣሃዱ ክጻወት ብዝረኣይዎ ግን እቶም ኣዘዝቲ ሓሳቦም ብምቕያር ንክጻወት ቀጠልያ መብራህቲ እዮም ወሊዖም። ኣብ ናይ ክፍላተ ሰራዊት ብድሕሪኡ ድማ ኣብ ናይ ኣውራጃታት ንደንከል ወኪሉ ንክጻወት እውን ዕድል መጺዎ። በዚ መጸ ኸኣ ንዮናስ ድሕሪ ነዊሕ ናብ ስታድዩም ኣስመራ ብምምላስ ድሕሪ ምጽዋት ካብ ክለብ ምድላው መግቢ ጻውዒት ረኺቡ እዩ። ደሓር ግን ከምዝን ከምዝን እዩ። ድሕሪ ከምኡ ኮይኑ ብዞም ሪፋይነሪ ክጻወት እዩ ምስ በሎም እቲ ሓላፊና፣ ኣጋጣሚ እስከ ስደድዎ ኢሎም። ኣጋጣሚ ዝተሰደና ሽዑ፣ ኣብኣ ከሎ ምስ ክፍለ ሰራዊት ኣትየ ማለት እዩ። ኣብታ ናይ ክፍለ ሰራዊት ከኣ ጽቡቕ ምንቅስቓስ ጌርና። ሽዑ ግዜ፣ ናይ ኣውራጃታት ጸወታ ነይሩ። ናይ ደንከል ወኪለ ከኣ ሽዑ መጽየ። ኣጋጣሚ ካብቶም ተጋደልቲ ዝነበርና፣ ሙሉጌታ ቾሜ ድምቢሉ ዝብለዋ ነይሩ። ብርሃነ ዝበሃል ከኣ ወዲ መጋሌኖ ነይሩ። ክልቴና፣ ሰለስቴና ማለት እዩ። ነስመራ መጺና። ኣጋጣሚ ንሕና ሓማሴን ኣኮለጉዛይ ኣብ ዓዲ ቀይሕ በጺሕና ጸወታ ማለት እዩ። ንሕና ናብ ኣኮለጉዛይ ሓሊፍና፣ ካብኡ ናብ መንደፈራ፣ ኖክኣውት ነይርና። ካብኡ ድማ ከኣ ኣብ ኣስመራ ከኣ ፋይናል ነይራትና። ፋይናል ሽዑ ንመጀመርያ ግዜ ናይ ኣውራጃታት ዝተኻየደ ከኣ ደንከል ወሲድናያ ማለት እዩ ሽዑ። ካብኡ ከኣ ደሓር ከኣ ኣብ ክፍለ ሰራዊት ከኣ ተረፈ ጸወታ ነይርና። ኣብ ዓሰብ ከድና ከኣ፣ ክፍለ ሰራዊትና ከኣ ሻምፒዮን ወሲድናያ ማለት እዩ። ሽዑ ብኡ ዝመጸ ከኣ ኣጋጣሚ ጋንታ ሳሕል ትበሃል ጋንታ ኣብዚ ናይ ተጋደልቲ፣ ሽዑ ግዜ ተጠርኒፋ ነይራ። ካብ ዓሰብ ተሳሒብና ከኣ ኣብዚኣ ዳርጋ ንሓደ 6 ወርሒ ዓመት ትኸውን ከኣ ምስኣ ብሓንሳብ ተጠርኒፍና ከኣ ምስኣ ሓደ ዓመት ምስ ሰራሕና እንደገና ንዓሰብ ከይደ ማለት እዩ። ኣብ ዓሰብ ምስ ከድና ሽዑ እቲ ናይ ምጥያስ ዝመጽእ፣ እቶም ናይ 90 ከጣየሱ እዩ ምስ ተባሃሉ፣ ከም ሰብና ተጣይስና። ኣጋጣሚ ሽዑ ኣብ ናይ ቀበሌ ጸወታ ኣብዚኣ ናይ ቀበሌ ከኣ ሽዑ ነይሩ። ኣብቲ ናይ ቀበሌ ምስ ረኣዩኒ ሽዑ፣ ጋንታና ከኣ ጽውዑኒ ማለት እዩ፣ ምድላው መግቢ። ቅድሚ ሜዳ ምኻደይ ምድላው መግቢ ካልኣይ ዲቪዥን ጻዊተ እየ ከይደ። የሕሊፈ እየ ከይደ ሽዑ። ኣብኣ ከለኹ ከኣ ምስኣ ኣትየ ከኣ፣ ምስኣ ከኣ ወዲኤ። ፋፋ ንስታድዩም ኣስመራ ድሕሪ ልዕሊ ሓደ ዓመት ኣቢሉ ዝኸውን ምፍልላዩ ደጊሙ ተራኺብዋ። ከምታ ዝገደፋ ብኣፍቀርቲ ስፖርት ሟሚቓ ክትጸንሖ እንከላ፣ ንሳ እውን መስኡ ኣይከልኣቶን፣ ዋንጫ ዓቲሩ ደቢሉላ እዩ። ፋፋ ናብ ምድላው ምግቢ ምስ ተጸንበረ ብሉጽ ዝኾነ ናይ ጸወታ ግዜ ከሕልፍ ጀሚሩ። እታ ክለብ ኣብቲ ግዜ እቲ ንከም ቀይሕ ባሕርን ኣዱሊስን ጥራይ ዓብሊለንኦ ዝነበራ ጸወታታት ዞባ ማእከል ልዕሊ ኩለን ኮይና ሻምፕዮን ክትከውን ተራ ዮናስን መጻውቱን ዓቢ እዩ ነይሩ። ብድሕሪዚ ድማ ዮናስ ጻውዒት ሃገራዊት ጋንታ ኤርትራ ብምርካቡ ኣብ ኤርትራን ዝተፈላለያ ሃገራት ማልያ ኤርትራ ወድዩ ብምጽዋት ታሪኽ ሰሪሑ እዩ። ድሕሪ ናጽነት ዝነበረ ውድድራት ኩዕሶ እግሪ ከመይ ትዝክሮ ኢልና እውን ሕቶ ኣስዒብናሉ ኢና። ክሳብ እዛ ናይ ወያነ ኩነታት፣ ወራር ትመጽእ፣ ናይ ብሓቂ ጽቡቕ እዩ ነይሩ ሽዑ። ብሕልፊ እቲ ሻምፕዮን ዝወሰድናሉ ግዜ፣ እንድዒ፣ ዋላ እቲ ተዓዛቢ ተሪኢኻዮ፣ ስታድዮም መሊኣ ብምልኣ ጸሓይን ጽላልን በቲ ካታንጋ ከማን ኣብ ርእሲ ርእሲ ተደራሪቡ እዩ ሰብ ዝርኢ ነይሩ። ሽዑ ዝነበረ ስምዒት ከኣ፣ ናይ ብሓቂ እዩ ጽቡቕ ነይሩ። ዋላ፣ ካብ ካልኣይ ዲቪዥን ናብ ቀዳማይ ዲቪዥን ምስ ሓለፍና ኣብ 94 95 እቲ ኩነታት ሲ ጽቡቕ እንዳሰጎመ እዩ ድኸይድ ነይሩ። ኣጋጣሚ እቲ ኩነታት ምስ መጸ ግን ሽዑ ዳርጋ እቲ ጸወታ ልክዕ ከምቲ ቀዳምነት ጉዳይ ሃገር ኢኻ፣ ትገብር። እሱ እዩ ከኣ ዝጸልዎ። እሱ ተደይህሉ ነይሩ፣ እቲ ወራር ተደይመጽእ ነይሩ ግን፣ ናይ ብሓቂ እቲ ስፖርት ናይ ሃገርና፣ በቲ ሽዑ ቀጺልዎ ዝነበረ ናይ ብሓቂ ንሕና ናይ መንእሰያት እንዳጻወትና ከለና፣ ኣንደር 20 ሲ እቶም ዓበይቲ፣ ሙሉኣት ተጻዋቶት ነይሮም። ዋላ ካብቶም ንኣሽቱ ከማን ናብኦም ክትሰግርስ ኣይትኽእል። ስለምንታይ? ብዝሒ ተጻዋቶት ነይሩ፣ ሓያላት ተጻዋቶት ከኣ ነይሮም። ሕጂ ግን ከምዚ ንሪኦ ዘለና ተሪኢኻ ኣብ ሃገራዊት ጋንታ፣ ዋላ ኣንደር 20 ሶም ኣንደር 23 ሶም፣ ዋላ ዓባይ ጋንታ ሶም ዋሕዲ ኣሎ። እቲ ሽዑ ግዜ ዝነበረ ግን ናይ ብሓቂ ብዝሒ ነይርዎ። ደሓር ከኣ ናይ ብሓቂ ጽቡቕ ጸወታ እዩ ነይሩ። ተወዳደርቲ ጋንታታት፣ ዓበይቲ ጋንታታት ነይረን። ዋላ ሻምፒዮን ንክትወስድ ሽዑ ግዜ ከቢድ ነይሩ። ንሕና ዝወሰድናሉ ግዜ ሕጂ ካብ በዓል ቀይሕ ባሕሪ፣ ካብ ኣዱሊስ፣ ሳተን እየን እቲ ድምዲ ነይርወን ነቲ ሻምፒዮን። ካብኣተን ሓሊፍና ኢና ወሲድናዮ። እቲ ሽዑ ዝነበረ ክዝክሮ ከለኹ ናይ ብሓቂ እዩ፣ ሕጂ ተትምለስ ትብለሉ ክስታይ እዩ። እንተኾነ ዮናስ ኣብ ምድላው መግቢ ምስ በዓቱ እንከሎ ካብ ጸወታ ከፋንዎ ዝኽእል ኩነታት ተፈጢሩ። ክለቡ ምድላው መግቢ ምስ ሓይሊ ኣየር እናተጻወተት እንከላ ኣብ ብርኩ ከቢድ መጉዳእቲ ጸይሩ ብምውጽኡ ተጻዋታይ ከሎ ካብቲ ከቢድ ግዜ ዘሕለፈሉ ኩነታት እዩ ነይሩ። ኣጋጣሚ እታ ኩዕሶ እኳ እንዳፈተናያ ከይመነና ኢና ተኣሊና። ናይ ብርኪ ማህረምቲ ይጋጢምኒ። ምስ ሓይሊ ኣየር እንዳጻወትና ዳርጋ ሓደ 6 ወርሒ ሙሉእ ኾን፣ ሓደ ወርሒ ድኾን ካብ ዓራት ኣይተሳእኹን። ብድሕሪኡ ግን ቀስ እንዳበልካ፣ ቀስ እንዳበልካ፣ 2-3 ዓመት ኣቋሪጸ። ድሕሪኡ ኸኣ ኣብቲ ናይ ጥዕና ስኢልካ ቀስ ኢልካ ምጉያይ ገለ ተደይ ኮይኑ፣ ክሳብ ክገብር ኣይከኣልኩን። ደሓር ምስ ሓወየትለይ ግን፣ ሽዑ ግዜ ናይ ሰራዊት ጸወታ ነይሩ ኣብ ኬንያ። ኣጋጣሚ ንዓ ሽዑ ግዜ እዮ። ንዓ ክኣቱ ኢለ፣ ብዙሕ ጽዒረ፣ ግን እታ ብርኪ ኣይሓገዘትንን። ብድሕሪኣ ግን ቶታል ቋሪጸ ኣብቲ ምስልጣን ዓለም ኣትየ ማለት እዩ። ንፋፋ ተጻዋታይ ከሎ ካብ ዝረኣዮም ተጻወትቲ ብሉጽ ኢሉ ዝሰምዮ እንተሎ ሓቲትና ኢና። ኣብ ናይ ምስልጣን ግዜኡ እውን ካብ ዝረኣዮም ብሉጻት ተጻወትቲ ንመን ኢኻ ተደንቕ ብዝበልና እውን ነጊሩና ኣሎ። ብሉጽ ማለትሲ፣ ከም ገርግሽ ደበሳይ፣ ብሉጽ፣ ኣብ ህይወተይ ምሉእ ምሳይ ተጻወተ ተጻዋታይ የለን። ኣነ ገርግሽ እየ። ስለምንታይ ሓላው ልዳት እዩ ገርግሽ። ግን ካባና ዝተኾረሰ ዋላ ካባና ዝኸደ ኩዕሶ፣ እንድዒ፣ ናይ ብሓቂ ከም ገርግሽ ኣነ እቲ ዝሓየለ ተጻዋታይ ኣብ ህይወተይ ዝረኣኾ ምሳይ ተጻወተ ገርግሽ እዩ። ኣነ ካብቲ ዋላ ነቲ ኩዕሶ ከማን ከቋርጾ ዝሓሰብ ኩሉ ግዜ ዝነበረ ክስታይ ነይሩ፣ ዋላ ነቲ ምስልጣን፣ ጁሉ ዝበሃል ነይሩ ሮቤል። ናይ ብሓቂ ኣብ ህይወተይ ሙሉእ ዋላ ቦርቴረ ጌርካዮ፣ ዋላ ዲፌንስ ጌርካዮ፣ ዋላ ኣጥቃዓይ ጌርካዮ፣ ዋላ የማን ተኸላኸላይ ጌርካዮ፣ ኣብ ኩሉ ዝኣቱ፣ ኣብ ኩሉ ኣትዩ ከዓ ደዕውተካ። ሓደ ናይ ብሓቂ በቃ፣ ከምኡ ገይሩ ንዓይ ክስታይ ዝገበረኒ ተጻዋታይ የለን። ኣብዚ ሕጂ እውን ዳርጋ ሓያላት ተጻወተት ኣለዉ። በዓል ኣባጋ ንባዕሉ ሕጂ ትሪኦ ኣለኻ፣ ኣብታ ሃገራዊት ጋንታ ኮይኑ፣ ኣብ ኡጋንዳ ኮይኑ ብዙሕ ኣበርክቶ ዝገበረ፣ ብዙሕ ቅያ ዝሰርሐ፣ ንሱ እውን ናተይ ተጻዋታይ እዩ ዘሎ። ካብኡ ዝንእሱ ከዓ ንኣሽቱ ተጻወቶት ከዓ ሕጂ ዳሓስኮም ከዓ ኣቕሊልካ ዴራ ተጻወቶት ኣለዉ። ካብቶም ዘንድቖም ግን ንሳቶም እዮም። ኣብ ኣህጉራዊ ጸወታታት ምስ ንምልከት ከኣ ፋፋ ንሃገራዊት ጋንታ ኤርትራ ወኪሉ ፈለማ ጸወታ ዘካየደላ ግዜ ኣብ 1996 ኮይና፣ ኣብ ኢትዮጵያ ዝተኻየደ ናይ ምብራቕ ኣፍሪቃ ውድድር ኮይኑ፣ ብከምዚ ዝስዕብ እዩ ኸኣ ነቲ ዝኽሩ ኣካፊሉና። ምስ ኣንደር 18 ዝኸድናላ፣ ምስ ኢትዮጵያ መጀመርያ ተጻዊተ። ኣብታ ምስ ኢትዮጵያ ተጻወትኩላ ኸኣ፣ ዳርጋ እንታይ እሞ ኩሉ ኣፍንጫና ይንገድፍ፣ ኣእጋርና ይንገድፍ፣ ናይ ሞትን ሕየትን ነይሩ እቲ ጸወታ። እቲ ምሽቲ ግዜ ኸኣ ስምዒታት ነይሩ። ኣንተ እንዳተጻረፍካ እዩ በዚ ትጨደድ፣ ኣጋጣሚ ሽዑ ግዜ መስመር ዳኛ ዝነበረ ጫረ እዩ ነይሩ፣ መንግስተ ሰማይ ዋርሶ። በቲ ኸኣ ኢትዮጵያዊ ነይሩ፣ ዳኛ ግን ኡጋንዳዊ ነይሩ። እቶም ዳያኑ ስለ ዘይመጹ ብክልቲኦም ተመሪሑ ማለት እዩ። ሕጂ በቲ ጫረ ዘለዎ ንሕና ንሃርሞም፣ በቲ ናቶም ዘለዎ ከኣ ንሳቶም ከኣ ሃርሙና። ሕጂ ብኸምኡ እቲ ጸወታ ነይሩ። ንሳ ኢኻ ናይ መጀመርያ ተጻወትናላ፣ 0-0 ከኣ ወጺና ሽዑ ግዜ ምስ ደገፍቶም እሞ ከኣ ስታድዮም መሊኡ መዓት ኣዲስ ኣበባ። ኣዲስ ኣበባ እዩ። ብድሕሪኡ ምስ ታንዛንያ ነይራ ምስ ምድብና፣ ከምኡውን ኣብታ ሴሚ ፋይናል ብሩንዲ ከኣ ነይራ። ምስ ብሩንዲ ስዒርናዮም። ንሱዳን ከኣ 2-0 ስዒርናዮም። ኣጋጣሚ 2-2 ምስ ኮና ኣብቲ ናይ ማይ ምስ ሃረመ ክንጻወት ኣይንኽእልን ኢና ኢሎም ሱዳን ምስ ኣበዩ፣ ናይ ደረጃ እያ ነይራ እታ ጸወታ። ሳልሰይቲ ደረጃ ወጺና ከኣ ናይ ኢስት ኣፍሪቃ ተሸሊምና መጺና ማለት እዩ። ብድሕሪ እዚ ፋፋ ናብ ናይ ምስልጣን ዓለም እዩ ኣምሪሑ። ኣብዚ ክበርህ ዘለዎ ነገር ከኣ ተጻዋታይን ኣሰልጣንን ክልቲኦም ዝፈላለዩ ግን ከኣ ዘራኽቦም ወገን ኣሎ። ተጻዋታይ ከሎ ፋፋ ንጸወታ ከንብብ ኣይሽገርን እዩ ነይሩ። እንተኾነ ነዚ ሓድሽ ዝኾነ ተመክሮ ንክኣትዎ ዝጸልኦ ሰብ እንተነይሩ ተወኪስና ኢና። ናብ ምስልጣን፣ በዚ ኣጋጣሚ ከማን ከመስግኖ ደሊ፣ ንዓምና ወዲ ሃንስ፣ ማናጀር እንዳፊኖ፣ ዋላ ንኽጻወት ኩዕሶ እግሪ ዝገበረኒ እውን ንሱ እዩ። ካብ ብዙሕ ነገራት ሕማቕ ባህርያት ኣልዩና እዩ። ኣብ ስራሕ እቲ ኸኣ ከም ንጻወት፣ ኣብ ከምዚ ደረጃ ኸኣ ንኽንበጽሕ ኸኣ ዝለዓለ እጃም ዝገበረልና ኸኣ እሱ እዩ። ናይ ብሓቂ ዝምስገን ዝግብኦ እዩ። እሱ እዩ እታ ሽሙ ገይርኒ ንዓይ። ሕጂ እቲ ጸወታ ይርኢ ስለ ዝነበረ፣ ኩሉ ግዜ ማለትሲ፣ ስምዒታውያን ኢና። እዚ ኣሰልጣኒ ክኸውን ኣለዎ። ከምዚኣ ጌርና ክነስርሖ ኣለና ኢሉ፣ ካልኣይ ዲቪዥን ነይራትና ናትና፣ ንዓ ሓዛ ኢሉኒ። ንዓ ምስ ሓዝኳ፣ ጽቡቕ ንቕጽል። ሽዑ ሃይለ ዱባ ኣቋሪጹ ነይሩ። ባባ ሃይለ ከዓ ኣሰልጣኒና ነይሩ። ካብታ 2005 ክሳብ ኩዕሶ ደቋርሲ ዱባ እዩ ኣሰልጣኒ ነይሩ። እሞ፣ ፋፋ ወደይ ትምህርቲ ተኾነካሲ ሓደ ክልተ ሰለስተ ዓመት ኣብ ልዕሌኻ ኮይኑ ተሰርሐስ እንታይ ይስምዓካ ኢሉኒ። ደሓር፣ ጸገም የብሉን፣ ንዓይ ከማ ትምህርቲ ኮነኒ ኢለ። ዳርጋ 3 ዓመት ከኣ ኣብ ትሕቲ ባባ ሃይለ ሰልጢና ማለት እዩ። ኣጋጣሚ ንሱ ናሽናል ቲም ምስ ተጸውዐ ሽዑ ነታ ጋንታ ንዓይ ከኣ ገዲፈለይ ከይዱ። ኣጋጣሚ ኣብታ ዝገደፈልና ከኣ፣ ዋንጫ ናጽነት ሽዓ ወሲድና ምድላው መግቢ ንሻምፒዮን ከኣ ምስ ኣልታሕሪር፣ መን ወሰደት ጻይትና። 2-0 ተሳዒርና፣ ኣልታሕሪር ሽዑ ሻምፒዮን ወሲዶምለይ። ብድሕሪኡ ሽዑ በቃ እቲ ናይ ምስልጣን ሓሳብ ትምህርቲ እውን በብዝመጾ፣ ከምኡ ክህሉ ከሎ ኪድ ተማሃር እንዳበለ ከኣ ኣብቲ ትምህርቲ እንዳኣተወ ድማ፣ ነዚ ሕጂ ሒዝዮ ዘለኹ ስራሕ ንኽሰርሕ ገይርኒ ማለት እዩ። ኣብ ተጻዋታይ ናይ ብሓቂ ብዙሕ ዝግድሰካ ኣይኮነን። ኣብ ኣሰልጣኒ ግን ከቢድ እዩ። ዋላ ሕጂ ሽዑ፣ ሃይለ ዱባ ኣብቲ ክዛረበና ከሎ፣ "ከይደቀስኩ ከም ዝሓድር ትፈልጡ ዶ?" ገለ ይብለና። እባ፣ ንሕና ንጻወቶ ደኣ እንታይ ኮንካ? እስኻ ዲ 11 ተጻወትቲ ኣእቲኻ ኢኻ ኮፍ ኢልካ ትርኢ። ሕጅስ ንምንታይ? ዋይ ፋፋ ወደይ፣ ደሓን በል። ምስ ኣተኻ ክትፈልጣ ኢኻ ኢለኒ ሽዑ ግዜ። ናይ ብሓቂ ከኣ ሓቂ፣ ምስ ኣተና ኢኻ ፈሊጥናያ። ኣይትድቅስን ኢኻ። ክትሓስብ፣ ንክሶ ዶ በዚ ተገበርኮ፣ ክሶ ዶ ሓይሽ፣ ክሶ ዶ ከምዚ ተገበርኮ ሓይሽ ክትብል፣ ብዙሕ ነገር ኢኻ ክሳይ ትገብር። ኣብኡ ክትሰዓር ከለኻ እውን ነቲ ትጭነቖ ትሓስቦ ከቢድ እዩ። ኣብ ተጻዋታይ ኮንካ ተሳዒርካ፣ ሽዓ ምስ ወጻኻ ሽዓ ኢኻ ትርስዓ። ኣብ ኣሰልጣኒ ግን፣ ናይ ብሓቂ ከቢድ እዩ። ሕጂ ኣብ ኣሰልጣኒ ኮንካ ናብ ተጻዋታይ ኮንካ ትሰርሖ ስራሕ ናይ ኣሰልጣኒ እዩ ዝኸብድ። ኣብ ናይ ጸወታ ዘመኑ ብፍሉይ ተሐጉሶ መዓልቲ እንተ ነይራ እውን ሓቲትናዮ ነይርና ኢና። ንድሕሪት ተመሊሱ ኸኣ ዝኽሩ ኣካፊልና ኣሎ። ናይ መጻኢ መደቡኸ እንታይ ይኸውን ኢልና እውን ዘስዓብናሉ ሕቶ እዩ። ኣነስ ተሐጉሰኒ በቃ እታ ሻምፒዮን ዝወሰድናላ ምስ ኣዱሊስ እታ ካልኣይቲ ጎል ዘእተኹዋ ባዕለየ። እንደ ከምኣ ኣብ ህይወተይ ሙሉእ በቃ ከምኣ ገይረ ተሓጒሰ ኣይፈልጥን እየ። ሽዑ ከኣ እቲ መገሻ ከኣ ከም ድላይካ እዩ ነይሩ። ሽዑ ግዜ እቲ ናብቲ ምኻድ ገለ ዝበሃል ነገር ኣይነበረናን። እንደ ነቲ መገሻ ከኣ ናይ ብሓቂ ኢና ንህንጥየሉ ነይርና። ምስቲ ቅድሚኡ ናይቲ ናሽናል ቲም ከይድና ዝረኣናዮ። ሽዑ ግዜ ከኣ እንደ እታ ተሐጉሰኒ ከኣ ኣብ ኩዕሶ ህይወተይ ከኣ ከምኣ ገይረ ተሐጎሰትኒ የላን። ኣምላኽ ይሓግዘና። ምናልባት እቲ ስራሕ ሒዝናዮ ዘለና ገለ ትምህርትታት ረኺብካሉ፣ ጽባሕ ንግሆ ምዕቡል ዝኾነ ምስዚ ሕጂ ሞደርን ፉትቦል ንሪኦ ዘለና፣ በዓል ዓዲ እንግሊዝ ድዩ ዋላ እዚ ኩሉ ንከታተሎ ዘለና፣ ከምኡ ክንበጽሕ ወይ ናብ ከምኡ ደረጃ ክንከይድ ትምህርቲ እዩ ዘድልየካ። ትምህርቲ ተምሂሮምና ከኣ ንሕና ደይንጽዕረሉ፣ ደይንሰርሓሉ መንገዲ የለን። ምናልባት ኩሉ ግዜ እቲ ክትመሃር ከለኻ፣ እቲ ትረኽቦ፣ እቲ ዋላ ብቲዮሪ ድዩ ዋላ ፕራክቲካል ክትሪኦ ከለኻ፣ ኩሉ ጽቡቕ እዩ። ሕጂ እቲ ገለ ገለ ኣሕዋትካ ዝህቡኻ፣ መሳርሕትኻ ዝህቡኻ፣ ክሊፕ ገይሮም ካብኡ እንዳውጻኻ ብኸምታት ኢኻ ትዕልሞም። ሕጂ ናይ ንውሕ ዝበለ ትምህርቲ ረኺብካ፣ ነቶም ጽባሕ ንግሆ ከኣ ንጋንታኻን ንሃገርካን ኣብ ዝለዓለ ደረጃ ከተብጽሕ፣ እሱ እዩ እቲ ሕልምና። ተተማሂርና፣ ብዙሕ ከምኡ ዓይነት ዕድላት ተረኺብና ከዓ ነዚ ምስልጣን ኣብ ዝለዓለ ደረጃ ከነብፅሖ ከምኡ እዩ ሕልመይን ሓሳበይን። ኣብ ውልቃዊ ህይወት ዮናስ ምሕረተኣብ ፋፋ ምስ ንምልከት፣ እዚ ኣሰልጣኒ ኣብ 2004 ምስ ተጻዋቲት ኩዕሶ ሰኪዔት ዝነበረት ወይዘሮ ሩት ሚካኤል ተመርዕዩ ኣርባዕተ ውሉዳት እውን ተባሪኹ እዩ። ዲቮራ፣ ኤቨን፣ ያፌትን ኤሉን ዝበሃሉ ውሉዳት ኮይኖም፣ እቶም ክልተ ኣወዳት ከኣ ኣሰር ናይ ወላዲኦም ንምስዓብ ኣብ ጸወታ ኩዕሶ እግሪ ኣተኲሮም ዝሳተፉ ዘለዉ ክኾኑ፣ ኣብዚ ግዜ እዚ ኸኣ ብመደብ ናይ ግራስሩት ተጠርኒፎም ዝስልጥኑ ዘለዉ እዮም። በዓልቲ ቤቱ ወይዘሮ ሩትን ደቁን ከኣ ንፋፋ ብከምዚ ይገልጽዎ። በቃ ፋፋሲ እንታይ እሞ መግለጺ የብሉን። ከም ሓቂ ናይ ብሓቂ ንዓናስ ፍቕሪ እዩ። ንዓይ ዋላ ምስ ደቀይ ኣብ ደቁ ደለዎ ብጣዕሚ ከምዚ ክብለካ ዝጸናሕኩሲ፣ ብዝኾነ ነገር በቃ ከምዚ ብቅድሚኡ ደይኮነሲ ደቁ ክፈቱ መዓት እዩ። ስድርኡ ብጣዕሚ እዩ ድፈቱ። ንኹሉ ፋሚሊ ምሻሎ ንኹሉ ፋሚሊ ጥራይ ከማን ደይኮነሲ ካብ ንዓና ከማን ናብ ሰብ ይቐርብ ምሻሎ። እቲ ፍቕሪ ናቱስ ይበዝሕ። ሓደ ሓደ ግዜሲ ኣብዚ ገዛስ ጠፊእና ኢልና ንኹሪ ምሽ። ፈታዊ ድኻ ፈታዊ ኩሉ ነገር እዩ በቃ ተትርኢ። ዋላ ኣነ ክገልጾስ ኣይክእልን እዩ ኩሉ ሰብ ክስታይ እዩ። ኣብ ገሊኡ ሕጂ ዝኾነ ሰብ ኣነስ ፋፋስ ከምዚ ደይመስለኒ ነይሩ ድብለኒ ሰብ ኣሎ ምሻሎ። እንታይ ማለት እዩ ፋፋስ? ኩዕሶ ይጻወት ይተሃራረም ካልእ ድመስሎ ሰብ ምሻሎ። ከምዚ ኣብዚ ገዛ ከምዚ ክርእየና ከሎ ምስ ደቁ ከምዚ ከምኡ ከብዝሐሉ ደይኮንኩሲ ዝኾነ ሰብ ድፈልጦ እዩ። ሕጅስ ጽቡቕ ፍቕሪ እዩ ንዕኡ በዚ ሒዝዎ ደሎ ማለትሲ ብጣዕሚ እዩ ድፈትዎ እቲ ሞያ ይፈትዎ እዩ በቃ። ናብ ድኾነ ኢልካዮ ከማን ክእል ኣይክእልን እዩ። ሕጅስ ምስ ሕጂ ዘሎ ኩሉ ነገር ኣብ ጽቡቕ ደረጃ በጺሑ ክበጽሕ ደስ ይብለኒ። ባባ ንዓይ መሓዛይ፣ ኣቦይ፣ ዓብዪ ኣቦይ፣ ኩሉ ነገረይ። በቃ ካብ ብንእሽትና ከም ድሌትና ኢሉ ስለ ደዕብየና ከመስግኖ ደሊ። ቀጺለ ዋላ ኣብ ስርሑ ኩሉ ነገሩ ብሰብ ዝሰምዖ ማራ እዩ ጽቡቕ። ከምኡ እዩ ክኸውን ዝደሊ። ፈታዊት ሰብ፣ ሕውስቲ ከዓ ክኸውን ደሊ። ልክዕ ከም ባባ ማለት እዩ። በቃ ኣብ ስርሑ ይኹን ኣብ ዝኾነ ነገር ከዓ ጽቡቕ እምነየሉ። ዋላ ነቶም ተጻወትቲ ከማን ክፈልጥዎ ዘለዎም ኣብዚ መጺኡ ብዙሕ እዩ ዝጽዕር። ክርድኡ ዘለዎም ክብል ደሊ። በቃ ማስ ስለ ደይረኣዮስ ከምዚ ድበሎ፣ ምናልባት ተጻዊቶም ጥራሕ ኣብ ኣሰልጣኒ ገለ ደይግደሱ ክኾኑ ይኽእሉ እዮም። ከምዚ ንጸወታ ምሽ ናይ ንስነት ገለ ኣሎ። ቀንዲ ግን ባባ ክርድኡ ዘለዎም ከምዚ ኣብዚ መጺስ ብዙሕ እዩ ድገብር። ዋላ ከማን ምሳና ኣይዕልልን እዩ ድበዝሐ። ክስዕር ኣብ ዝለዓለ ደረጃ ክበጽሕ እዩ ዝደሊ። ሕጂ ክርድኡ ዘለዎም ከም ባባ ከዓ ክኾኑ ደልዮም ማለት እዩ። ንእሽተይ ከለኹ ኣብ ናይ ማይተመናይ ዋንጫ ዝወሰደ ከይደ ነይረ። ባባ እዚ ከም ሓወይ፣ ዓርከይ፣ ኣቦይ፣ በቃ ኩሉ ከም ኩሉ ገይረ ዝገልጾ። ኣነ ካብ ባባ ንላዕሊ ክበልጽ እደሊ። ኩሉ ሻዕ ከዓ መኽረኒ እዩ ከምኡ እንዳበለ። ባባ ኣብ ኩሉ ነገር እዩ ዝሕግዘኒ። እንተሓሚቐ ኣጆኻ እንዳበለ የተባብዓኒ እዩ። ኣብ ግራስሩት እናተፃወትና ከዓ ይርእየኒ እዩ። ሕማቕ እንተገይረ ሕማቕ ኣይትግበር እንዳበለ ይምዕደኒ እዩ። ዝዓበኹ ከም ልዕሊ ባባ ክኸውን እደሊ። ኣብ መወዳእታ ኸኣ ፋፋ ኣብዚ ደረጃ ንክበጽሕ ንዝደገፍዎ ፈተውቱን መቕርቡን ብምስጋን እዩ ምሳና ዝነበሮ ግዜ ዛዚሙ። በዚ ኣጋጣሚ ምናልባት ንኹሎም በዓልቲ ቤተይ፣ ንደቀይ፣ ነቦይ፣ ነደይ፣ ንኹሎም ኣሕዋተይ፣ ኣብዚ ዘለዉ፣ ኣብ ደገ ዘለዉ ንኹላቶም ከመስግን ይፈቱ። ከምኡውን ደጊመ ንዓምና ወዲ ሃንስ ኣብዚ ከምዚ ሕጂ ደረጃ ዘለኹ ክበጽሕ ንዝገበረ ሓደ እሱ እዩ። ናይ ብሓቂ ብልቢ ከመስግኖ ደሊ። ከምኡውን ሓወይ ኣሎ ብዛምቢያ ዳርጋ ናይ ብሓቂ ብኹሉ ንዋቱ ብኹሉ ንያቱ እንዳሓገዘኒ ኣብ ከምዚ ደረጃ ንክበጽሕ ሞራል ዝህበኒ፣ ጽቡቕ ንዝገበረ ከዓ ብልቢ ከመስግኖ ይፈቱ። ርሑስ ዒድ። ኣሰልጣኒ ደንደን ዮናስ ምሕረተኣብ ፋፋ ካብ ንእስነቱ ጀሚሩ ነቲ ኣብዚ እዋን እዚ ዝነብረሉ ዘሎን ዘፍቅሮን ሞያ ኩዕሶ እግሪ ኩሉ ነገሩ ዝሃበን ንሃገሩን ህዝቡን ከኣ ሓበን ዝኾነ ኣብ ርእሲ ምዃኑ ንመንእሰያት ተጻወትቲ ከኣ ብራእይ ኣብ ምምልማል ዝርከብ ብሉጽ ዜጋ እዩ። ኣብ ቀጻሊ ከኣ ካብዚ ዘለዎ ብዝበለጸን ዝደመቐን ክብርን ዓወትን ከኣ ንክንራኸብ ተመኒና ኢና ተፈላሊና። ርሑስ ዒድ ኣል ኣድሓ ኣል ሙባረክ ንመላእ ህዝቢ ኤርትራ።